ሰላም ተኸታተልቲ ናታኒም ኢንተርቴይንመንት፣ ከመይ ቀኒኹም? ንቻነልና ሳብስክራይብ ብምግባር ክሳብ መወዳእታ መደብና ምሳና ጽንሑ። ዕላላ ኣመና እዩ ጥዑም። ሌላና ዋላ እኳ ብፌስቡክ ይኹን እምበር ንኽኣምና ኣይተጸገምኩን። ምኽንያቱ ከምዚ ዓይነት ሌላ ኩሉ ግዜ ተመራጺ ኣይኮነን እዩ ዝበሃል። ንሳ ግን ንረብሓ ኢላ ኣይኮነትን ቀሪባትኒ። ኣመና ድማ እያ ጽብቕቲ። ባዕለይ እየ ተላልየያ። ዋላ እኳ ርክብና ነዊሕ ክኸይድ እዩ ዝብል እምነት እንተዘይነበረኒ፣ ምሕዝነትን ሕውነትን ከ ኣበይ ይርከብ ኢለ እየ ኣቕሪበያ። ካብ ግዜ ናብ ግዜ ግን ኪንዮ መልክዓ ልቦናኣ ክማርኸኒ ጀመረ። ከይተረድኣኒ ድማ ኣፍቀርክዋ። ከምኣ ዓይነት ጓል ድየ ዝደሊ ነይረስ ወይስ ናይ ብሓቂ ፍቕሪ ሒዙኒ እንድዒ? ግን መዓልታዊ ክረኽባ ደለኹ፣ ክድውለላ፣ ድምጻ ክሰምዕ ይሃርፍ። ግን ክልቴና ብስራሕ ጽሙዳት ኢና። ነዊሕ ጸኒሕና ኢና ድማ ንራኸብ። ክንራኸብ ከለና ግን ንሳ ተምጽኦ ሓሳባት፣ ንሳ ትህበኒ ምኽሪ መወዳድርቲ ሰኣንኩሉ። ናይ ብሓቂ ድያ እዛ ጓል ከምኡ ዓይነት ባህሪ ዘለዋ? ዋላስ ትምስል እያ ዘላ? ተጠራጠርኩ። ምኽንያቱ ናይ ግዜና ኣዋልድ ንርእየን ኢና ዘለና። ወይስ ብዘይካ ሕማቐን ጽቡቐን እዩ ዘይረኣና ነይሩ ይብል። ናይዛ ጓል ልቦና ግን ፍሉይ እዩ። ምስ ተለማመድና ግን ዋላ ንሳ ከማይ ክትከውን ጀሚራ። ቀጻሊ ክትድውለለይ ጀሚራ። ኣፍቂራትኒ ዶ ትኸውን በልኩ ብውሽጠይ። ኣበይ እሞ ክንደይ ጽቡቕ ነይሩ። ኩሉ ድማ ባዕለይ ይውድኦ። ንሳ ንምንታይ ትቐርበኒ ኣላ ግን ዝፈልጦ ኣይነበረንን። ኣነ ከም ዝፈተኽዋ ጥራይ እየ ዝፈልጥ። እቲ ንቕመጠሉ ዓዲ ኣብ ሓደ ምስ ምንባሩ ክንራኸብ ሓተትክዋ። ንሳ እውን ድሌት ከም ዘለዋ ነጊራ፣ መዓልቲ ፈሊና ክንራኸብ ተቋጸርና። ኣበይ እሞ ከምታ ዝሓስባ ሄዋን እንተትኾነለይ፣ ነታ ከይተሓለለት ከም ኣደን ኣቦን ኮይና ዘዕበየትኒ ኣደይ ክንዲ ብዙሓት ክኾነላ ደለኹ። ኣደይ ገና ንኣሽቱ እንከለና እዩ ኣቦይ ብሞት ተፈልይዋ። ምስ ኣቦይ ምማቱ ጓል 3 ዓመት ሓፍተይ ኣበይ ከም ዝኣተወት ዘይተፈልጠ ህልም በለት። ኣደይ ድማ ክሳብ ሕጂ ኣብ ሓዘን እያ ዘላ። ኣይ ሞይታ ቀቢጻ፣ ኣይ ብህይወት ሃልያ ቀሲና ኣብ ቅልውላው እያ ትነብር። ብኸምዚ እየ ኸኣ ነዛ ጓል ከም ዝደልየለይ እንተይኸውን እሞ የሕዋተይ ወሊደ ኣደይ ክድብስ ዝበልኩ። ብዝኾነ መዓልቲ ቆጸራና ኣኺሉ ተራኸብና። ልዕሊ እቲ ብስእሊ ዝረኣኽዋ ድማ ኣመና ጽብቕትን ለባምን ኮይና ረኸብክዋ። ንሳ እውን ደስ ከም ዝበልክዋ ደኣ ነገረትኒ። ብሓቂ ጸላእክዋን። ምስ ግዜ ምስኣ ዝምስርቶ ፍቕሪ ክስእል ጀመርኩ። ድሕሪ ብኣካል እውን መሰጅ ጌርና ደሃይ ክንለዋወጥ ጀሚርና። ስራሕ ውዒለ ኣብ ዝተመለስኩሉ ድምጻ ክሰምዕ ይደሊ። ንሳ ኣብ ጎነይ ክትከውን ይደሊ። ግን እዚ ክኸውን እንተኾይኑ ፍቕረይ ክገልጸላ ኣለኒ በልኩ። ሓደ ግዜ ድማ ደዊለ እንተጥዒሙኪ ንራኸብ በልክዋ። ንሳ ግን ኖ፣ እዚ ክልተ መዓልቲ ስራሕ ኣለኒ በለትኒ። ኣነ ኸኣ በሊ ካብ ስራሕ ምስ ተመለስኪ ንገርኒ እሞ ብቴሌፎን ዘዕልለኪ ዕላል ኣለኒ ኢለ መልእኽተይ ኣመሓላለፍኩ። ድሕሪ ስራሕ እውን ከም ቆጸራኣ ባዕላ ደወለት። ሰላምታ ድሕሪ ምልውዋጥ ዕላል ከፈተትለይ። ብዛዕባይ ሓተተትኒ። ኣነ እውን ጽቡቕ መእተዊ ጀሚራ ኣላ ኢለ ኣብኡ እንከለኹ ሓሳበይ ከፍስሰላ መረጽኩ። ነገርክዋ ድማ። ኣነ ንስድራይ ሓደ እየ። ኣደይ እያ ኣዕብያትኒ። ኣቦይ ድማ ብህይወት የለን። ገና ወዲ 6 ዓመት እንከለኹ እዩ ሞይቱ። ምንኣስ ሓፍተይ ድማ ኣብቲ ናይ ኣቦይ ሞት ናበይ ከም ዝጠፍአት ዘይተፈልጠ ገና ጓል 3 ዓመት እንከላ እያ ጠፊኣ። ኣደይ ከኣ በቲ ንዓይ ከተዕቢ፣ በቲ ከኣ ናይ ኩሉ ሓዘን ተደሚሩ ክሳብ ሕጂ ብከቢድ ሓዘን እያ ዘላ። ኣነ ኸኣ ተመርዕየ ኣሕዋተይ ወሊደ ከይድብሳ ትርእየኒ ኣለኺ ኢለ ከም ዝደሊ ነገርክዋ። ብሓቂ ሓዚና፣ ብሓቂ ከም ዝተሰምዓ ድማ ገለጸትለይ። ሓቃ እያ፣ ትጽቢት ከቢድ እዩ። ይመጽእ ድዩ ይመጽእን ኢልካ ምጽባይ ብጣዕሚ እዩ ከቢድ። ከምዚ ኸኣ በለትኒ፣ ኣዴኻ ማለት ሕማቕካ ክትርኢ ይኹን ክትሰምዕ ዘይትደሊ እያ። ስለዚ ንዓኣ ክተሕጉስ ዝከኣለካ ግበር። ምኽንያቱ ዘይትድገም ፍጥረት እያ፣ መወዳድርቲ ድማ የብላን። ንስኻ ኸኣ ዝከኣለካ ግበር ኢላትኒ ትም በለት። ኣነ ኸኣ እንተዝሓታስ እንታይ ምበለትኒ? ክሓታ ዶ ዋላስ ሓንሳብ ክጸንሕ እንዳበልኩ ንሳ ቀዲማትኒ ተዛረበት። ኣነ ከምዚ ናትካ ይሕጎሱለይ ዶ ይጉህዩ ዶ እንዳበልኩ ዝሓስበሎም ስድራ እንተዝህልዉኒ ክንደይ ደስ ምበለኒ በለትኒ። ኣነ ኸኣ ኦ ሓፍተይ ክልቲኦም ብህይወት የለውን ማለት ድዩ በልክዋ። ንሳ ኸኣ እንድዒ ኣነ ንነብሰይ ኣብ ጎደና እየ ረኺበያ። ስድራ ይሃልዉኒ ኣይሃልዉኒ ዝፈልጦ ነገር የብለይን። ኣነ ዝዓበኹሉ ምስ ብዙሓት ኣዴታት ኣብ ጎደና እዩ። ክንዮ እዚ ዝፈልጦ ነገር ኣይነበረንን በለትኒ። እዋእ ከመይ ኢሉ? ከመይ ጌርኪ ደኣ ኣብ ጎደና ዓቢኺ? ካብተን ኣንስቲ ኣብኡ ዝነበራ እንተዘይወልዳኽስ ከመይ ኢልኪ ኢኺ እሞ በይንኺ ናብኡ ክትከዲ በልክዋ። ጽቡቕ ኣለኻ። ኣብ መንገዲ ሓንቲ ትልምን ሰበይቲ ከም ዝረኸበትንን ምስኣ ሒዛትኒ ከም ዝኸደትን ድሕሪኡ ዋላ ሓደ ብኣይ ዝሓትት ስለ ዘይነበረ ድማ ምስኣ ከም ዘዕበየትንን ቁሩብ ምስ ጎበዝኩ እየ ፈሊጠ ኢላ ሓጺር ሌላ ምስ ነብሳ ኣላለየትኒ። ኣነ እውን ሓሳበይ ገዲፈ ንዓኣ ኣጸናኒዐ ወዲእና ተፈላለና። ግን ከመይ ኢላ ደኣ ኣብዚ ክትበጽሕ ክኢላ? ኣብ ጎደና ዝዓበየት እንዳበልኩ ንርእሰይ ዘየለ ሕቶታት የምጽኣሉ። ኮይኑ ግን ክንራኸብ ይቖጽራ እሞ ኩሉ ብርእሰይ ኮይኑ ዘዝነዋንወኒ ሓሳባት ሓተትክዋ። መጀመርታ ዝሓተትክዋ ሕቶ ከመይ ኢልኪ ኣብዚ ደረጃ በጺሕኪ እዩ ነይሩ። ንሳ ኸኣ ከም ሰብ ስደት ኣብ ዝወጻኹሉ ምስ ሰባት ተጸጊዐ ወይ ተመሳሲለ እንዳነበርኩ እየ ዝጓዓዝ ነይረ። ግን ኣምላኽ በይነይ ኣይገደፈንን። ንዓይ ዝኸውን ሰብ ተላለኹ። ካብ ዘረባኣ ኩልፍ ኣቢለ ከመይ ማለት እዩ ንዓይ ዝኸውን ሰብ ሒዘ? ኣይተረድኣንን በልክዋ እንዳተረድኣኒ። ንሳ ኸኣ ክምርዖ ኣለኒ ኢለ ስለ ዝሓሰብኩ ንዓይ ዝኸውን ሒዘ ኢላ ነቲ ክሰምዖ ዘይደለኹ ነገር ኣብረሀትለይ። ሕማቕ ተሰማዓኒ። ሎሚ ጽባሕ ናተይ ክገብራ እናደለኹ ሰብኣይ ኣለኒ ክትብለኒ ከላስ ሕማቕ ስማዕ እዩ። መቸም ስምዒተይ ሓቢኤ ሰብኣይ ኣለኪ ማለት ድዩ? በልክዋ ሓውሲ ኩራ ገይረ። ኖ የብለይን ተፋቲሕና ኢና በለትኒ። ዶ ኸኣ እሞ ኸኣ ተመሪዕኽስ ተፋቲሕኪ በልኩ ብውሽጠይ። ምኽንያቱ ኣብ ፍቕሪ እንከለና ንዓይ ምስ ኣእተወኒ ተፈላለና ዝብል መልሲ ግዲ ይጽበ ነይረስ ልበይ ስብር በልኩ። ቀጽሊ በሊ በልክዋ። መጀመርታ ምስ ተላለና ቀልጢፍና ኣብ ፍቕሪ ኣተናን ምስ ግዜ ምስ ተመዛዘንና ኢና ፍቕሪ ጀሚርና። ድሕሪኡ ብሊባ ገይረ ናብዚ ሃገር ከም ዝኣቱ ገይሩ። ብሰላም ድማ ኣትየ። ድሕሪ ቁሩብ መርዓ ክንገብር ወሲንና። መርዓ እውን ጌርና። ጽቡቕ ሓዳር መስሪትና። ግን ኣነ ብጎደና ከም ዝዓበኹ ኣይነገርክዎን። ስድራይ ምዉታት ከም ዝኾኑ ጥራይ እየ ኣዕሊለዮ። ድሕሪ ግዜ ግን ብሰባት ኣብ ጎደና ከም ዝዓበኹ ምስ ፈለጠ፣ ስድርኡ እውን ነዚ ስለ ዝሰምዑ ክፈትሓኒ ከም ዘለዎ ነገርዎ። ዘረባ ስድርኡ ብምስማዕ ድማ ክንፋታሕ ወሲኑ። ኣነ ኸኣ ኩሉ እቲ ዝገበረለይ ብመጠኑ ክመልሰሉ ኣለኒ ኢለ ለይትን መዓልትን ሰሪሐ የዕግበኒ ዝበልክዎ መሊሰሉ ኢላ ዘረባኣ ወደአት። ኣነ ግን ልዕሊ ኩሉ ዘተሓሳስበኒ ተመሪዓ ተፋቲሓ ዝብል ቃል እዩ። ዳርጋ ኣብቲ ዕላል ምስኣ ኣይነበርኩን። ብትካዘ ርእሰይ ኣድኒነዮ ነይረ። ብኹነታታ ኣመና ከም ዝሓዘንኩ ነጊረ ድማ ተፈላለና። ግን ምምርዓዋ ንሓሳበይ ፋሕ ኣበሎ። ከመይ ኢለ ሕጂ ክምርዓዋ ይኽእል? ሓያም እያ ማለት ድዩ? እንዳበልኩ ዘይከውን ሓሳብ ከሰላስል ቀንሑ። ግን ዋላ ትኹን ድማ በልኩ። ንሳ ተመሪዓ ስለ ዝነበረት ኣነ እንተተመርዓኽዋ እንታይ ዶ ክጎድለኒ ኢለ ካብቲ ሓያም ዝብል ኣበሃህላ ወፂኤ ሕራይ እንተኢላትኒ መናብርተይ ክትከውን ደለኹ። ረኺበ ድማ ኣዘራረብክዋ። ንሳ እውን ዋላ እኳ ኣይትጽልኣኒ እምበር ብኣበራይ ኣልዒለ ከም ዘይዛረባ ሓበረትኒ። ኣብ ጎደና ምዕባየይ ሕጂ እውን ዘተሓሳስበካ ወይ ድማ ዘየተኣማምነካ እንተኾይኑ፣ ኣእጋረይ ናብ ሓዳር ይኹን ናብ ፍቕሪ ከምርሐን ፍቓደኛ ኣይኮንኩን በለትኒ። ኣነ እውን ኣብ ጎደና ምዕባያ ከም ዘይትንክፈኒ ነጊረ ምስኣ ክነብር በታ ዕለት ወሰንኩ። ጥዑም ግዜ ድማ ኣሕለፍና። ኣዝዩ ምቁር ግዜ። ናይ ብሓቂ እታ ናይ ሕልመይ ሄዋን ንሳ እያ። ኣዝያ ጥዕምቲ ሰብ እያ። ኣብ ቀረባ እዋን ድማ ናይ መርዓ ሕቶ ኣቕረብኩላ። ሕቶይ ተቐቢላ ድማ መዓልቲ ፈለና። ነታ ንዓመታት ብንብዓት ተሕልፎ ዝነበረት ኣደይ እውን ክንዲ ጓልክን ክንዲ ሰይቲ ወድኽን ክንዲ ኩሉ ትኾነልኪ ጓል ተላልየ መርዓ ክገብር ወሲነ ኣለኹ ኢለ ምስ ኣደይ ኣራኸብክዋ። ኣደይ ብጣዕሚ ተሓጎሰት። ነታ ዝጠፍአት ሓፍተይ ዝረኸበታ ኮይኑ ተሰምዓ። ኣነ እውን ብናይ ኣደይ ሓጎስ ብጣዕሚ ተሓጎስኩ። ጓል እንተወሊድኩም ድማ ስም እታ ዝጠፍአት ሓፍትኻ ስመያ በለትኒ። የዕሊልና ምስ ወዳእና ብጣዕሚ ኢኻ ዕድለኛ፣ ከምዚ ናትካ ገይራ ትጭነቕ ኣደ እንተትህልወንስ ኢላ ክትበኪ ጀመረት። ኣነ ድማ ኣይትብከዪ፣ ንኽልቴና ቤተሰብ ዝኾኑ ውሉድ ወሊድና ስድራ ክንከውን ኢና ኢለ ብፍቕሪ ከም ዘማሙቓ ቃል ኣተኹላ። መዓልቲ ዝቖጸርናዮ ከይኣኸለ ንሕዞ ኣዳራሽን ክንደይ ከም ነውጽእ እንዳተዘራረብና እንከለና ግን ሃንደበት ካብ ቦርስኣ ቁራጽ ስእሊ ረኣኹ። ስሕብ ኣቢለ ድማ ናይ መን እዩ ስእሊ በልክዋ። ምናልባት ካብ ናተይ ዶ ወሲዳቶ ትኸውን ኢለ። ኣይፈልጦን እየ። ወይ ሓወይ ወይ ኣቦይ ይኸውን ድማ በለትኒ። ብስንባደ እንዳንቀጥቀጥኩ ካበይ ዲኺ ኣምጺእክዮ በልክዋ። ናብ ስምዒተይ ከየድሃበት እታ ዝረኸበትኒ ሰበይቲ ኣብ ኢደይ ጨፍሊቐ ሒዘዮ ከም ዝነበርኩ ነጊራትኒ። ድሕሪ ግዜ ክትጠቕመኪ ትኽእል እያ ኢላ ድማ ክንፈላለ እንከለና እያ ሂባትኒ። ግን በዛ ፍርቂ ስእሊ ዝኾነ ይኹን ክረክብ ስለ ዘይክእል እየ ትም ኢለ ኣቐሚጠያ በለትኒ። ኣብ ውሽጠይ ዝሑል ማይ ከም ዝተደፍኣኒ ምንቅጥቃጠይ ቀጸልኩ። ደሓን ዲኻ? በለትኒ። ደሓን እየ፣ ግን ንእሽተይ ርእሰይ ሓሚመ ኣለኹ። ስለዚ ክኸይድ ኣለኒ ኢለ ስእለይ ሒዘ ናብ ገዛይ ከድኩ። ኣብ ገዛይ ድማ ምስታ ንዝኽሪ ኢለ ቆራጽ ስእሊ ሓፍተይ እንተተጠቀምክዋስ እቲ ዓቐን ቅዳድ ሓደ ኮይኑ ጸኒሑኒ። ኣይ ሓጎስ ኣይ ሓዘን ድማ ኮነኒ። ናብ ኣደይ ድማ ደወልኩ። ሰላምታ ድሕሪ ምሕላፈይ ሓፍተይ ክረኽባ ተቓሪበ በልክዋ። ኣደይ ከኣ እንታይ ኢኻ ትብል ዘለኻ? ኣታ ቆልዓ ኣይኣመንኩኻን ዘለኹ ኢላ ምእማኑ ሰኣነት። እወደይ ኣብ ዝሓጸረ ግዜ ከራኽበኪ እየ ኢለ ንኣደይ ቃል ኣተኹላ። በል ሓፍትኻ ኣብ መንጎ ክልቲኡ ሰለፋ ዓባይ ብረት ኣላታ። መጀመርታ ብኡ ከተረጋግጽ ትኽእል ኢኻ ድማ በለትኒ። ኣነ ኸኣ ነታ ሓፍተይ እያ ትኸውን ኢለ ሓሲበያ ዘለኹ ኣፍቃሪተይ ብሓንሳብ ክንሓድር ኢለ ናብ ገዛኣ ከድኩ። ዋላ እኳ ቅድሚ ሕጂ ብሓንሳብ ክንሓድር ኢለ ሓቲተያ ዘይፈልጥ እንተኾንኩ፣ ግን ንሳ እውን ዋላ ሓንቲ በለትንን። ሕራይ እያ ዝበለትኒ። ኣነ ግን ምስኣ ርክብ ክፍጽም ዘይኮነስ ሓበሬታ ኣደይ ክፍጽም ኢለ እየ። ንመጀመርታ ግዜ ድማ ዕርቃን ሓፍተይ ረኣኹ። ሓዘን እንዳተሰማዓኒ ድማ ካብቲ ገዛ ከም ዘይደለኹ ንድሕሪት ገጸይ ወጻኹ። ባዕሉ ንሕደር ኢሉ ንምንታይ ኢላ ዝሓረቐት ጓል ካብ ሎሚ ክትረኽበኒ ኢልካ ከይትሓስብ በለትኒ። ሓቃ እያ። ክብረታ ንንፋስ ሂበ ወይ ድማ ሕማቕ ነገር ዝሓሰብኩ መሲልዋ ይኸውን። ግን ቃንዛይ ኣብ ውሽጠይ ኣትያ እንተትሰምዖ ንሳ እውን ልዕለይ ምተቐንዘወት። ምስ ምንኣስ ሓፍተይ ኣብ ፍቕሪ ወዲቐ ድማ በልኩ ብውሽጠይ። ዋላ እኳ በቲ ዝገበርክዎ ተግባር ጸሊኣትኒ ትኸውን ኢለ ይሕሰብ እምበር፣ ናብኣ ካብ ምምልላስ ግን ዓዲ ኣይወዓልኩን። ሓደ መዓልቲ ድማ ናይ DNA መርመራ ክገብር ወሰንኩ። ከምቲ ዝሓሰብክዎ ድማ ናተይን ናታን ነገር ሒዘ ከይደ ውጽኢት ተጸበኹ። ውጽኢቱ ድማ ከምዚ ኮነ። ንሳ ንዓይ ምሉእ ብምሉእ ሓፍተይ ኮይና ጸንሐት። እታ ብዙሕ ዘይፈልጣ ሓፍተይ፣ እታ ጌና ብህጻንነታ ዝተፈለየትኒ ሓፍተይ፣ ድሮ ጎቢዛስ መጻምድተይ ክትከውን መሪጸያ። ምስ ንብዓተይ ናብ ገዛይ ኣበልኩ። ሳልስቲ ክነብዕ ድሕሪ ምጽናይ፣ ኩሉ ዘይከላእካኒ ተመስገን ንምባል መጀመርታ ናብታ ኣፍቃሪተይ ዘላ ሓፍተይ ከድኩ። ስለምንታይ መጺኻ? ኢላ ድማ ክትስጎኒ እንዳተሓሰበት፣ ኣነ ግን ቅድሚ ዝኾነ ነገር ነታ ዝተቖርጸት ስእሊ ናታን ናተይን ምስቲ ውጽኢት መርመራ ሃብክዋ። ኩሉ ድሕሪ ምንባብ ምርኣይን ምእማኑ ስለ ዝሰኣነት፣ ኣነ ድማ እቲ ምሳኺ ክሓድር ዝመጻኹሉ ምሳኺ ርክብ ክፍጽም ዘይኮነስ ኣብ ነብስኺ ዘሎ ምልክት ንምርኣይ እዩ በልክዋ። እቲ ኣጋጣሚ ስለ ዝገረማ፣ ስድራኣ ክትረክብ እውን ሓሲባቶ ስለ ዘይትፈልጥ፣ መጀመርታ ሓቒፋትኒ ኣብ ሕቑፈይ ኮይና ነብዐት። ደሓር ግን ካብ ገዛይ ውጸለይ እንዳበለት ዓው ኢላ ክትጭድር ረኣኽዋ። እዋ እንታይ ትኾኒ ኣለኺ? በጃኺ ተረጋግኢ ኢለ ከረጋግኣ እኳ እንተፈተንኩ፣ ግን ብሓይሊ ካብ ገዛ ኣውጸትኒ። ኣነ እውን ሰለይ እንዳበልኩ ናብ ገዛይ ከድኩ። ድሕሪ ሰሙን ኣቢሉ ናብ ገዛይ መጸት። እንዳነበዐት ድማ፣ ኣነ ኣብ ህይወተይ ስድራ ኣለውኒ ድዮም የብለይን ኣይፈልጥን ነይረ። ሃንደበት ናብ ህይወተይ ኣቲኻ ፍቕሪ ጀሚርና። ናብ ሓዳር እንዳምራሕና ድማ ሓፍተይ ኢኺ ክትብለኒ እንከለኻ ብጣዕሚ ሓዘን ተሰሚዑኒ። ግን ንኣምላኽ ኣይትፈትነኒ ትብሎን ኢኻ። ስለዚ ድማ እንኳዕ ክልቲኡ ከላእካኒ ኢለ ንፈጣሪ ኣመስጊነዮ እየ። ዋላ እኳ በዓል ቤተይ ክትከውን ድሌተይ እንተይነበረ፣ ሓወይ ብምዃንካ ግን ብጣዕሚ እየ ሕጉስቲ ኢላ ንፈለማ ግዜ ካብ ፍቕሪ ወጺና ከም ሓውን ሓፍትን ተሓቋቐፍና። ድሕሪኡ ድማ ምስታ ከም ሰይቲ ወዳ ዝተላለየታ ወላዲትና ኣራኸብክዋ። ግን ፍቑራት ኔርና፣ ደሓር የሕዋት ከም ዝኾንና ኣደይ ክትፈልጥ የብላን። ኣብ ክልቴና ይትረፍ ኢልና ንኣደይ እቲ ንነዊሕ ዘሳቕያ ዝነበረ ጓሂ ልባ ናብ ሓጎስ ቀየርክዎ። ኣደይ ድማ ሕጂ እንተሞትኩ ዳርጋ ዘይሞትኩ በለትና። ምኽንያቱ እታ ዝጽበያ ዝነበርኩ ደሃያ ዘይነበረኒ ውሉደይ ብህይወት ኣላ ኢላ ሓጎሳ ገለጸትልና። ንሕና እውን ኣዴና ከምዚ ኢላ ብምሕጓሳ ባህታ ፈጠረልና። በቃ በሊ ክንድውለልኪ ኢና ኢልና ቴሌፎን ዓጸናያ። ሓደ ሓደ ግዜ ዘይትደልዮ ኣጋጣሚ ናብቲ ዝደለናዮ ኣንፈት ይመርሑና እዮም። ግን ተቐባልነት ይረክብን ኣይረክብን ናትና ውሳኔ እዩ። ምኽንያቱ ኣለዉ ኣብ ፍቕሪ ነይሮም ሕውነት ክቕበሉ ዝኸብዶም። ግን ንዝኾነ ነገር ኣብ ዝኾነ ግዜ ተቐባሊ ምዃን ርእሱ ዝኸኣለ ዕረፍቲ እዩ። ምኽንያቱ ደስ ኢልካ ትመርሖ ህይወት እውን የለን። ኣነ ድማ ኣፍቃሪተይ ናብ ሓፍተይ ቀይረ፣ ምስታ ንብዙሕ ግዜ ጠፊኣትኒ ዝነበረት ምንኣስ ሓፍተይ ናይ ሕውነት ፍቕረይ ይቕጽል ኣለኹ። ከመይ ጸኒሕኩም ተኸታተልቲ ናታኒም ኢንተርቴይመንት? ካልእ ግዜ ብኻልእ መደብ ክሳብ ክንራኸብ ሰላም።